ሰላም ፍትዋት ተኸታተልቲ መደባይ ብዘለኹም ሰላምኩም ዘሕንዳውልኩ ሎምውን ከምቲ ልሙድ ብሓድሽ ሓበሬታ ምጽኩም ኣለኹም ንሎሚናኹም ዘብሎ ሓበሬታ ቤትና አሌክስ መስታስቲያ ጉድ ጌራቶላ አሌክስ ዘይተጸበየ ነገር ገጢሞ ብጣዕሚ ደንጊጹ ዝርከብ ከም ዝፍለጥ አሌክስ በተደጋጋሚ ናብ ገዙ እንዳኸደ ማለትውን ናብ ሊሊ እንዳኸደ ምሳን ክነብር ማለትውን እቲ አመንጎም ዘሎ ጸገማት ተናጋጊሮም ንክፈትሑ ብዙሕ ግዜ ጽይሪ ይኹን ዳንበር ሊሊ እቲ ጉዳይ ብጣዕሚ አካቢዳና አሌክስ ክትቀበሎ አይኻለቲ ብዚ ተደጋጋሚ ካብ ገዛን ክወጽ ማለትውን ምሳን ከይቅመጥ ድማ ብዙሕ ግዜ ካብ ገዛ አባሪራቶ አሌክስ ድማ ካብ ገዛ ምስወፀ በተደጋጋሚስ ቤቲ እንደሓደረ ከሙን አብደገ እንደሓደረ ብጣዕሚ ደበርት ዝበሃሉ ከበርቲ ግዜታት እንዳሐለፈ ከም ዝርከብ ዝፍለጥና ሕዝውን ኣብ ዝሐለፈ አሌክስ ናብ ገዙ ከይዱ ንዓመት በዓል ምስ ሊሊ ንክሕልፍ ኣብ ዝመኮረሉ ግዜ ሊሊ ድማ ክትቀበሎ አይኻለቲ በዚ ምኽንያት ድማ ካብ ገዛ ሰጉጋቶም አሌክስ ድማ ከይሓሰበ ምስ ሊሊ ተሃላሊኹ ንቤት ተረኺብዋ ቤት ድማ ንዝዕድል እዚ ተጠቂማ ንአሌክስ መስታስቲያ እትትምነዮን ትደልዮን ዝነበረና ልባ አሳኺዓቶ ትርከብ አሌክስ ግን ብዙ ጉዳይ እዚ ብጣዕሚ ደንጊጹ ምኽንያቱ ዘይተጸበዩ ዘይሓሰው ነገር ተፈጢርና ሱንታይ ዝብል ሙሉ ትሕሰናኹም ቀሪበልኩም ኣለኹ እስካብ ፍጻመ ምሳይ ጸኒኹም መደባተይ ንክትካፈሉ እንዳዓደምኹ ቅድሚያ ግን ቻናል ቤተሰብ ዝኾንኩም ላይክ ብምግባር كمونا جاي زخنهم سبسكرايب እንዳገበርኩም ቤተሰብ ንክትኾንላቦ ባርከስ ተኸታተልቲ መደባይ አፍትመተው ከም ዝገለጽ ኩልኩም ሊሊና አሌክስ አመንጎም ዝተፈጠረ ጓንፂ ሎሙ ድማ አሌክስ ማለትውን ምስ ሊሊ ተሃላሊኹ ናብ ቤት ኣብ ዝኸደሉ አመንጎም ድማ ማለትውን ቤት ዝዕድል እዚ ተጠቂማና አሌክስ አስኪራ አሌክስ ዘይተጸበየ ነገር ኣብ ክልቲኦም ተፈጢሩ ብጣዕሚ ደንጊጹ ይዘሎም ከም ዝፍለጥ ሊሊ ማለትውን አሌክስ በተደጋጋሚ እሱ ዘይደልዮ ነገር ንክሰርሕ እንዳዳፋፍኦት ትርከብ አሌክስ ብዙሕ ግዜ ኣብ ገዙ ዝኸደሉ ሊሊ እቲ ጉዳይ እንዳካበደት ንአሌክስ በተደጋጋሚ ካብ ገዛ እንዳሰጎጎቶ ካብ ድማ አሌክስ ምሳ እንዳተሃላለኸ ዘይኾን ነገር እንዳፈጸመ ይዝርከብና ሕዚ ድማ ትማሊ አሌክስ ኣብ ገዙ ኣብ ዝኸደሉ ማለትውን ናብ ሚካኤል በዓል ምስ ቤተሰብ ክሕልፍ ብዝብል ናብ ሊሊ ኣብ ዝኸደሉ ሊሊ ድማ ካፍቲ ገዛ ሰጉጓቶ ንሱ ድማ ምሳ ተሃላሊኹ ናብ ቤት ደዊሉ ንቤት ተረኺብዋ ምስ ቤት ድማ በሓባር እንዳሰተዩ ቤትውን كل جزء مالتون مس أليكس جزء تحلف مس أليكس أنا مخان دليل سلزلوا نزعد رزت تقييم عدما نا أليكس نابزي خوانا نجر مالتون نفتسو نكتداليو نجر نكتاعتو جيراتو لا أليكس دما مسلي اللي تهلا له تباساجو سلازنا ورا مستون ليعقنو ستيو مسخرة ቤት ደማ ንዝዕድል እዚ ተጠቂማ ንአሌክስ ሙሱን ከሐድር ጌራቶላ እዚ ደማ ብጣዕሚ በሐቂ ንጎክት ሰከሎ አሌክስ ብጣዕሚ ደንጊጹ ምኽንያቱ ዘይተጸበየ ነገር ይኾይንዎ ከምዛ ዓይነት ነገር ውን ክፍጽም ድሌት አይነወረይ ግን ሊሊ በተደጋጋሚ ብስትገወሮ ብሰርሖ ዘላ ማለቱን ተነገራት እንዳካበደት እንበረ አሌክስ ምስ ቤቲ ቅድሚ ምንም ዓይነት ርክብ አይነወረይ ከምውን በተደጋጋሚ ውን ምሳ ምንም ዓይነት ርክብ ከም ዘይውልውን ነጊር ዋኔሩ ይኹን ዳምበር ሊሊ ክተአምኖ ያ ኻለቲ እዚ ጉዳይ እዚ ደማ ናብዚ ደረጃ እዚ ንክበጽሕ ዝገወረቶ ሊሊያም ቤትውን ማለትውን ናይ ምሳ አሌክስ ናይ ሙኻን ድሌት ስለዝነበራ ዝዕድል እዚ እንዳተጠቀመትና አሌክስ ናቱ ንክትገብሮ ብዙሕ ጽይራ ሕዚ ደማ እቲ ጉዳይ ተሳኺላ ምሳ ከሐድር ኺኢሉሎ ማለት እዩ እዚ ደማ ንአሌክስ ብጣዕሚ ያደንጊጽዎ ምኽንያቱ ከምዛ ዓይነት ነገር አይተጸበየ አይሐሰበውን ነይሩ እዚ ሊሊ ደማ እዚ ጉዳይ እዚ መስኾነ ብጣዕሚ ያደንጊጻ ንሳውን ብትሳ ዝገወረቶ ማለትውን አሌክስ ኣብ ገዙ ማለትውን ምስ ተራዳዲያ ተጸገም ክልቲኦም ክፈትሑ እንዳተገቦ ንሳ ግን በተደጋጋሚ ንአሌክስ ካብ ገዛ እንዳሳጎጎቶ ከሙን ሙሱ ክትዛራረብ ከላ ብቁጣ ስለተዛራረው ነውረት ናቱ ዘረባ አይሰማዕቲ ማቲ በዚ ምኽንያት ደማ ሕዝቱ ጉዳይ ምስተፈጠረ ግን ብጣዕሚ ያደንጊጻ እዚ መስኾነ ግን አሌክስ ውን ተጉዳይ ማለትውን ምስ ቤት ከምዛ ዓይነት ነገር ምስተፈጠረ ብጣዕሚ ደንጊጹ ምኽንያቱ ከምዛ ዓይነት ነገር ካብ አሌክስ አይሐሰው አይደለይ ነይር ማለት እዩ ትማልውን ከም ዝተዓዘብና አሌክስ ምስ ቤት ኣብ ዝገበሮ ንግግር ሊሊ ብዝገበረቶ ተግባር ተባሳጩ ማለትውን ናይ ህልኽ ስራሕቲ እንዳሰረሐ ከም ዝነበረ እንዳተዓዘብና ነይርናና ምስ ቤት ውን እዚ እዩ ከም ዓይነታት ተግባራት ማለትውን ተዕድል ንክጥቀም አድቫንቴጅ ከባ ዝኻለ ምሳ ክሰቲ ምሳ ክቀርብ ዝኻለ ብዚና ስለዚህ ሊሊ በተደጋጋሚና አሌክስ ክትርሖ ከላ ቤት ድማ
እንዳ አረቦቶ ዝተግባር እዚ ኣብ መንጎም ክፍጸም ኽኢሉ ማለት እዩ ሕዚ ግን እቲ ጉዳይ ካብ ዝሓስብዎ ብላዕሊ ይኸይድ ዘሎ ሌልያ ኣብ ኢዳ ዝነበረ ማለት እውን ምስ ኣሌክስ ዝነበራ ፍቕሪ ምስ ኣሌክስ ዝነበራ ሓዳር ብዝሳት ገብሮ ዝነበረ ማለት እውን በተደጋጋሚ ንኣሌክስ እሱ ኣብ ዘይፈጸሞም ነገራት ማለት እውን ቤት ብዝትገብሮም ነውር ነገራት ንቤት ተጠንቂቃ ንኣሌክስ ድማ ናብ ባዕላ ክተቀርቦ እንዳተገባ ንሳ ግን በተደጋጋሚ ንኣሌክስ ያ እንዳተቆጣዕቶ ንኣሌክስ ያ እንዳርሓቆቶ ነይራና ስለዚ ዝተግባር እዚ ድማ ክፍጸም ከይሉ ሕዚ ተሓዳሮም ኣብ ከቢድ ኩነታት ይርከብ ማለት እዩ ኣሌክስ እውን እዚ ምስተፈጸመ ብጣዕሚ ደንጊጹ ምኽንያቱ ከምዛ ዓይነት ነገር ሓሰወይ ነይሩ ሊል ግን ዝተግባር እዚ ንክፍጸም ማለት እውን ንክፋላሊ እቲ ጉዳይስ ብጣዕሚ እንዳካወዶቶ ነይራ ኣሌክስ ምንም ከይገበረ ሱኢላሳስ በተደጋጋሚ ስልክ ክድውለላ ከሎ ናብ ገዛ ክኸድ ከሎ ኩሉ ግዜ ተጨቅጭቆ ስለ ዝነበረት ብዝተግባር እዚ ድማ ክልቲኦም ኣብ ከምዚ ደረጃ ማለት እውን ክፋላሊ ኽኢሎም ኣለው نلوم يناهم زبالكوا حبريتا زي مسز تفلالي ريتا حساب تليكم أو كومنت أمتنا كمون زي channel زي لايك شير كمون سبسكرايب داغوركم بيتسوب كنو كلمات بخالي فيديوز كان راهم دهن كنو سنين عهم